سمعتها أو إيرمن الله سمعت كذا قطع أرسب نهيوت خي قطع أرالله سبات نجار كله لها كله كم يجرها مفتح سلامك أب إدخل ترفع حارس تصريف كمستحرق وأقل كمستجنا نت مفتح يتخن عارك بخير لها مالتيو نسو حرق كلك خلو تحرق تساق كلك خلو تساق سلت أنك كاب سبات منزع خطوصدلن أما أقل معبركين كوشت أو سلام خطحلولن شو عتى مسترات كنجركا سلام انكو عنا بشانلنا بدحان مصاهم نشانلنا حدش انتهالكم سبسكرايب بمقر سدرابتنا هونو قدامي قلطفكم ايتملسو سبات كتنكفكم كلو كتحرقوا وي سمعيتاو كتخون يوم زدليو قدم مملاسكم تنفس وسيركم نحيدا سكنا تراقعوا سبات كتنكفكم وي كقطعوهم كلو او امرهم سمعيتاو كفلي زنقاح እዚ ክፍሊ እዚ ድማ ብቕፅበት ክትምልሱ ክትጻረፉ ወይ ክትባእሱ ይገብረኩም ግን ከዓ ቅድሚ ምምላስኩም ካብ 5 ክሳብ 10 ሰከንዳት ስቕ ትንፋስ ምስ ትወስዱ እቲ መልእኽቲ ካብቲ ስምዒታዊ ክፍሊ እምሮኹም ናብቲ መመዛዝን ክፍሊ ይሓልፍ ሽዑ እቲ ትህቦ መልሲ ካብ ሕርቃን ዘይኮነስ ካብ ብልሒ ዝመፀ ይኸውን ቆፅሪ ብዝነፈሰ ነፈስ ኩሉ ይናወፅዩ ጉንዲ ግን ዝመፀ ነፋስ ይምፃእ ንሱ ፀኒዑ ደው ዝብል ብቕፅበት እንተ ተመሊስኩምሎም ከምቲ ቆፅሪ ብናታቶም ነፋስ ትናወፅለኹም ማለት እዩ ስቕታኹምን ህድኣትኩም ግን ከምቲ ፅኑዕ ጉንዲ ናይ ማንም ዘረባን ውሽጣዊ ዓለምኹም ከነኣንኦ ከም ዘይኽእል መርኣያ እዩ ስልጣንኩም ኣይተረክቡ ሓደ ሰብ ፀርፊ ወይ ነገር ምስ ዝድርበልካ እቲ ነገር መፈንጥራ እዩ እንተ ተቆጢዕካ ኣብቲ መፈንጠር ተታሒዝካ ኣለካ እቲ ሰብ ድማ ንዓኻ ክቆፃፀረካ ስልጣን ሂብካ የለካ ማለት እዩ أنا كسوز فقر كل ترى حد سبك حق الناس لكم حسابه قلتفهم بزي من ملاسهم السلطان أبيرهم كم زلون بتزدروا لهم نجر كم زي تتحسكم من تريو قلتفهم مرسم بزيتهم اتنجر زي لكم زلوا سب مسروس ترى يزباس الله اتزبل حما أنزر بمرسم الزسن نبع البيت يز ملاس سقطهم كم مسيت قينو اتسب كسب كنتنا تتبهر حما أمهان بعد الكريه جورا الزلمة كم يتكلم لعلهم كبر نعود ما حفرت فترة اليوم سبات نجر كده لكم كله مرس نبهب أيت كلامه التاتوسجوا نحيد السكندة تدات أمونغو تراسة بمخانن لبورنا زلوا حيال سبمخان زلوا أفعل ليا قالتهم أقوى سمعتهم جزء شو عنصهم عشان نفتيهم كلاي ببحث أي توصدوا بزحك زي سبات نجر زللو بسنك نهايتهم مش تتسجمن زي رجوع النتيمبر بسنك طفاتهم أيقونن تتسجم ناتهم مخان تردوا حد سب نعاق حما خمس بلكا نعاق يكون نزغل سكازلو نت اوشتو زل حما تحسس باي زري كازلو لك كم مسيات اتسب نعاق نطمت زعق زرسو يزارب زلو سلام زلو سب سلام يزري فقر زلو سب فقر يذهب نجر زدلك سب دما اوشتو نجر ጭንቀት ንጥራይ ስለ ዘለዎ እዩ ስለዚ እቲ ቃላት ናታቶም መንበር ናትካ ኣይኮነን ሓደ ሰብ ንሓደ ክቡር ኣልማዝ ሒዙ እዚ ጭቃይ እንትብሎ እቲ ኣልማዝ ጭቃይ ይኸውን ድዩ ኣይከውንን ኣልማዝነቱ ኣውሽጡ እዩ ዘሎ ሰባት ዝደልዩ ይበሉ ንስኹም መን ምዃንኩም በዓልኩም ትፈልጡ ክብርኩም ኣብ ኢድ ሰባት እንተገይርኩሞ ሰባት ክፃወቱልኩም እዮም ክብርኩም ኣውሽጦም እንተገይርኩሞ ግን ማንም ሰብ ዘራባ ከቀለኩም ኣይኽእልን እዩ ብዙሕ ግዜ ሰባት ነገር ዝደልዩ ንዓኹም ስለ ዝፀልኹም ዘይኮነስ ነት ኣብ ሰዓት ሰብዖም ሕማቅ ስምዒት ምውፅእ ስለ ዝደልዩ ንስኹም ጥራይ ኣብቲ ቦታ ስለ ዝፀናሕኩም እምበር ንስኹም ስለ ዝበደልኩም ኣይኮነን ስለዚ እዚ ሰብ ዝፀገም ኣለዎ ኢልኩም ሕለፍዎ እምበር ኣነ እንታይ ጌጋልን ኢልኩም ንርእስኩም ኣይትጨንቁ ብብሕቲ ዘይሙሰድ ማለት ውሽጣዊ ነፃነት ማለት እዩ ሰባት ንዝድርብልኩም ቃላት ክትቕበሉ ሙሉእ መሰል ኣለኩም እቲ ቃላት ከይተቐበልኩም ተተሪፍኩም ናብ በዓል ቤት እዩ ዝምለስ ሰላምኩም ንማንም ኣይትሃቡ ሳልሳይ ትዕግስቲ ይሃሊኹም حاو بحاوي أي تفنيو نسهم زيارة مستحرقو نتبقى مليسهم تقالحوهم هرقاتهم محلاو عاوي عاوتيو حاو نمدفع حاو أي تكأمنيو حاو بحاو انتدع مليس خالو اتوتسيت عاوي بارع ترايو كن كعا حاو سب حاو حيسكم بتسخلو نسخا كم زحل ما انتخوينكا نتحاو تطفو تراي زي كونس نتسوون تسحلو عاوي الخامج جدار متصراف وإدخام العلب تعمل قليل نجاريو ما نمسك جوري خليو اتخبي النجارجن نات تصرف كخلخة نات نعك كخلخة ويتصاطنا تجور الخلخة سمعتها تقطع تصير هدم باليو أزي فولي كقلتن عاوش تقط نكرني حتت هدأتها أتكا كل زعابي كرمخان كبرخانيو حرقتنا أمريت المتأيو حركة كلها تقلني وصانك توصل ويبلح ملس كتب أي تخلينيها هدأ كتب كلها جن نتكونات بنتصر كتر يتخل إذا سبزي سلامتي همزي بلان الله كم يقرب بالحكم لسالي غيرها كتحسب عدل هبكا تعكس مالت نسأل أخا من مرتع تقملو نايجي زي مسارحيو كل جزي مزمت أكان نقدر كتب أصلا تفتينكا أو مودة تبع التداهم كان تسبابير خانها تتصرف حيل خان على ما خان سلام خان ترى عقبو نزروا سباتن نزيد اللي نقر من لاش كتب نتكبر جزي حيل خان أي تهبوب إذا نقر زين أي جزي كوي بق عديلها ندرس خاحتت مرسو أي بق عن تقوينو تعكس تجرح حلف تعكس مالت وش توصل مالتيو
ዓለም ብጫውጫው ክትመልእ ከላ ንስኻ ብውሽጥኻ ሰላም ክትኸውን ምስ ትኽእል ንስኻ ስዒርካ ኣለኻ ህድኣትኩም ኣይተጥፍኡ ስምዒቶም ትቆፃፀር ሰብ ንህይወትኩም ክቆፃፀር ኣይትፍቀድሉ ራብዓይ ንጹር ዶብ ገሩ ብኽብረት ኮይንኩም እቲ ዘርእየኩም ዘሎ ባህሪ ወይ ኣዘራርባ ከም ዘይተቐበልኩሞ ብንጹርን ብሓፂርን ግለጽሎም ሰባት ብኸመይ ከም ዝሕዙኻ ብኸመይ ከም ዝዛረቡኻን ክሳብ ክንደይ ከም ዝቐርቡኻን ባዕልካ ኢኻ ትምህሮም ሓደ ሰብ ሕማቕ ባህሪ ርኢካ ከሎ ስቕ እንተኢልካ ከምዚ ጌርካ ክትሕዘኒ ትኽእል ኢኻ ዝብል ፍቓድ ትህቦ ኣለኻ ማለት እዩ ዶብ ምግባር ማለት ግን እዚ መስመር እዚ ንዓይ ኣይውክለንን እዩ ካብዚ ንላዕሊ ክትሓልፍ ኣይፈቕደልካን እየ ዝብል ንጹር መልእኽቲ ምትሕልላፍ እዩ ዶብ ክትገብሩ ከለኹም ብዙሕ መግለፂ ወይ የቕሬታ ኣየድልየኩምን እዩ ብዙሕ ምግላፅ ከም ድኽመት ወይ ፍቓድ ምሕታት ኮይኑ ክረአ ይኽእል እዩ ብህድኣት ኮይንኩም ከምዚ ዓይነት ኣዘራርባ ኣይፈትን እየ ስለዚ ብኽብረት ደው ኣቢሎ ወይ ኣብዚ ዝርርብ እዚ ክሳተፍ ኣየድልን ምባል ጥራይ እኹል እዩ እቲ ዘረባ ብዝሓፀረ ቁጥሪ እቲ ዘለኩም ርእሰ ተኣማንነት ዝያዳ ይርአ ዶብ ምግባር ማለት ምፅራፍ ወይ ዓብዓብ ምባል ማለት ኣይኮነን ብሓቂ ሓያል ሰብ ድምፂ ከየልዕለ ኣይፋልን ክብል ዝኽእል ሰብ እዩ ትሕትናኹምን ክብረትኩም ከይቀነስኩም ግን ከዓ ንሓሳብኩም ከይቀየርኩም ፀኒዕኩም ክትውግኑ ከለኹም ሰባት ብዛዕባኹም ዘለዎም ኣረኣእያ ይቕየር ፅንዓትኩም ንዓተቶም እውን ከመይ ኢሎም ከኽብርዎ ከም ዘለዎም መምርሒ ይኾኖም ገሊኦም ሰባት ዶብ ክገብሩ ከለዉ ሰብ ከይፅልኒ ኢሎም ይፈርሑ እዮም ግን ከዓ ንኩሉ ሰብ ክትሕጉስ ክትብል ንርእስኻ ክትሕዝን የብልኻን ዶብ ምግባር ንርእስኻ እትህቦ ዝዓበየ ህያብ እዩ ንዓኻ ዘይኽብረካ ሰብ ካብ ሂወትካ እንተረሓቐ እቲ ዝዓበየ ረብሓ ንዓኻ እዩ ሓቀኛታት ተፈተውትኻ ኩሉ ግዜ ንዶብካ የኽብሩልካ እዮም ንጹር ዶብ ምግባር ማለት ክብርኻ ምሕላው ማለት እዩ ንስኻ ንርእስኻ እንተዘይኽቢርካያ ማንም ሰብ ከኽብረካ ኣይትፀበእ መስበርካ ስምር ቃላትካ ንጹርን ሓፂርን ይኹኑ ሽዑ ሰባት ብክብሪ ክሕዙኻ ክግደዱ እዮም ሓምሻይ ምክንያታዊ ኩኑ ስምዒታዊ ኮይንኩም ካብ ምፅራፍ እቲ ሰብ ስለምንታይ ከምኡ ይገብር ከም ዘሎ ብምስባል ምዝንዎ እዚ ድማ ንዓኹም ንቕድሚት የሰጉመኩም ሓደ ሰብ ምስ ፀረፈካ ኣእምሮኻ ብቕፅበት መልሰሉ ፅረፎ ክብለካ ይኽእል እዩ ነቲ ስምዒት ተተኣዚዝካሉ ንስኻ ባርያ ናይ ስምዒትካ ኮይንካ ኣለኻ እቲ ሰብ ድማ መፍትሒ ስምዒትካ ኣብ ኢዱ ሒዝዎ ኣሎ ማለት እዩ ስለምንታይ እዩ ሰብ ከም ዝብለኒ ኣሎ ኢልካ ብምኽንያት ክትመዝን ከለካ ግን ነቲ መፍትሒ ካብ ኢዱ መንዚዕካ ተወስዶ ሽዑ ንስኻ ኢኻ ንኩነታት ትቆፃፀሮ ሓደ ሰብ ነገር ክደልየካ ከሎ ኣብ ክንዲ ከመይ ኢሉ ከም ዝብለኒ ኢልካ ትሓርቕ ከም ሓደ በሊሕ መርማር ኩን ኣብ ውሽጥኻ ከምዚ ኢልካ ሕተት እዚ ሰብ እዚ ብርእሱ ስለዘይተኣመን ድዩ ንዓይ ከቃልንን ዝፈትን ምናልባት ሎሚ ሕማቕ መዓልቲ ስለዝሕለፈ ዶ ይኸውን ሕርቃኑ ኣብ ልዕሊ ዘውርዶ ዘሎ ወይስ ኣብ ሂወቱ ዝጎደሉ ነገር ስለዘሎ እዩ ብዓወተይ ዝቐንዕ ከምዚ ኢልካ ክትምዝን ከለካ እቲ ዘረብኡ ንዓኻ ከም ዘይውክል ትርዳእ እቲ ፀርፊ ናይ ድኽመት መርአያ እምበር ናይ ናትካ መንነት ከም ዘይኮነ ትርዳእ ስምዒታዊ ግብሮ መልሲ ንሓፂር ግዜ ፈዲሉ ዝብል ስምዒት ይህበካ እምበር ንነዊሕ ግዜ ግን የጣዕሰካን ስምካ ይፀልምን እዩ ምክንያታዊ ምዃን ግን ኣብቲ ሰዓት ንኽብርካ ይሕልዎ ንቕድሚት እውን ንጡፍ ኣእምሮሒትካ ክትስጉም ይሕግዘካ ሰባት ብዛዕባኻ እዚ ሰብ እዚ ኣብ ትሕቲ ፀቕጥውን ኣእምሮኡ ኣይጠፍኡን ኢሎም ከኽብሩካ ይጅምሩ ሰባት ድንቁርኖኦም ክድርብልኩም ከለዉ ንስኹም ብልሕኹም ኣርእዎም ሕርቃንኩም ኣይተቃልዕዎ ልቦናኹም ተጠቐሙሉ ሽዑ ንስኹም ናይ ፀወታ ተዓወት ኢኹም ሻድሻይ ዕሽሽ ምባል ኩሉ ሰብ ክፈትወኩም ወይ ክርድአኩም ኣይኽእልን እዩ ንዘይሉ ሰባትን ዘረበታትን ዕሽሽ ኢልኩም ብሰላም ሂወትኩም ቀፅሉ ዕሽሽ ምባል ብዙሕ ግዜ ከም ድኽመት ወይ ከም ፍርሒ ተገይሩ ይውሰድ ይኸውን ግን ከዓ ዕሽሽ ምባል ካብ ኩሉ ዝሓየለ ናይ ስነ ልቦና መጥቃዕቲ እዩ ንሓደ ነገር ዕሽሽ ክትብሎ ከለካ ንስኻ ንዓይ ግዜ ክህበካ ትርጉም የብልካን ዝብል ዝዓበየ መልእኽቲ ኢኻ ተመሓላልፍ ዘለካ ሂወትካ ውስን ግዜን ሓይልን ጥራይ ዘለዎ ንዘረባ ሰባትን ንዘይሉ ሰባትን መልሲ ክትብል ነቲ ክቡር ወርቅኻ ኣብ መሬት ትድርበዮ ኣለካ ማለት እዩ ብዙሕ ግዜ ስለምንታይ ከምኡ ኢልኒ ክርድኦ ኣለዎ ኢልና ንጭናቕ ግን ከዓ እቲ ሓቂ ኩሉ ሰብ ንዓኻ ክርድአካ ኣእምሮኡ ኣይፈቅድን እዩ ገሊኦም ሰባት ንዓኻ ንምፅላእ ወይ ንምንዓቕ ውሳነ ወሲዶም እዮም ንዓታቶም ክተረድእ ምፍታን ንምስማዕ ተሰኣኖ ሙዚቃ ከም ምምሃር እዩ ስለዚ ክርድኡን የብሎምን ኣነ መን ምዃን ተፈሊጠ ይኣክል ኢልካ ብሰላም ሕለፎም ሓደ ሰብ ነገር ክደልየካ ከሎ ንሰላምካ ክሰርቀ እዩ ዝመፅእ ዘሎ እንተደኣ መሊስካሉ ሰላምካ ኣረኪብካ የለካ ዕሽሽ እንተደኣ ኢልካዮ ግን እቲ ሰላም ኣብ ውሽጥካ ይፀንሕ እቲ ሰብ ድማ ብናቱ ሕርቃን ተቃፂሉ ይተርፍ ዕሽሽ ምባል ማለት ሰላመይ ንዓኻ ኣይሸጦን ዝብል ናይ ሓያላት መልሲ እዩ እቲ ዝዓበየ ቅፅዓት እቲ ሰብ ከም ዘየለ ጌርካ ምቁፃር እዩ ፀላእትካ ብዝያዳ ዘናድም ነገር እንተሃልዩ ንሳቶም ዝበልዎ ነገር ንዓኻ ከም ዘይናወፀካ ክሪኡ ከለዉ እዩ ንስኻ ሂወትካ ብሰላም ትቕፅል ከለካ እናሰሓቅካ ክትረአ ከለካ እናተዓወትካ ክትሄድ ከለካ እቲ ንዓኻ ንምውዳቕ ዝፈተነ ሰብ በዓሉ ይወድቕ ዓወትካን ሰላምካን እቲ ዝሓየለ መልሲ እዩ ምስኦም ክትጨቃጨቕ ከለካ ግን ናብቲ ንሳቶም ዘለዎ ትሕት ደረጃ ክትወርድ ዘለካ ዕሽሽ ክትብር ከለካ ግን ካብቲ ንሳቶም ዘለዎ ጭቃ ወፂኻ ኣብቲ ልዑል ናይ ክብሪ ዓለም ትነብር ኩሉ ነገር መልሲ ኣይልዩን እዩ
قولي زربا لك كم نفاسيو كما تخلوك تحلفو طرا يزلك نزيد اللي سبعش مبال نرسخات هو زعابي ناي سلام وسانيو سبات كنت تدور اليوم نسخة جن مجد هطريت أمت عينها كاب علامة أي تلقز إذنها نزيد التوتو يصوّا شعو سلامها ملوك خونيو شاعي حيلها كبر مخان تردع نناقر زدلي خسبت نفت أو حيلها كسرق مفتنو حيلها نعلامة خان نعبيت خان طرع عقبو نزي تقبسب وي نزي ربح زرب نسمعتها كسرقو أي تفكر وشت أو حيلها لك كمتي أبانك زل جنزبيو ناس جنزبزي أو زي ربح نجات تدفي خيو نتبحق زلك عبيت نجات كتقزقله أي تقلني خا مس زي ربح سبات كتبقى كتشن أنكلها نتكبر حيلها بنسات عدل لها مالتيو حيال سمالت حيلو أمنتك كم زعولو بتنقغز مهرت سبيو قولهم سبات أب هوتم علامة يبلومن نساتهم حيل زرخو نخال السبات بمرباشر كم مسمر بموصانيو لك كم سرقتي نعخا قطعم حيلها كسرق يفتنو نسخا أنت تقطعها إساتهم تمجيوا مالتيو سقطخان إش مبال خانجن اتنعاتتهم زاتيو ناي حيل مكالا خالقاش أيو حيلها نسرقتي أي تركب حيلها اتزعبيها بتخيو نمر كم توبون أمنتك كم تدفون نسخة خاتوسن كاب زي ربح زر ربحا سمعت خان نمانم أي تركب حيلها نعاود خاطر عقبو نلوم زدل خلق مدب زي مسل أبسط الفيديو بخالي أقدر سر اسكسام نراخب سلام سمحو